ሰላምታና ተቐበሉ። ፈነወ ኤርቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ዓርቢ 6 መስከረም ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣርሴማ ኣስመሮም እየ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና ፍልም። ሚኒስትሪ ትምህርቲ ገምጋም ዓመተ ትምህርቲ 2023-2024 ብምክያድ ኣብ መደባት 2024-2025 ዘትዩ። ኣብ ዞባ ጋሽ ባርካ ብተሳትፎ ህዝቢ፣ ሰራዊትን ወፋሮ ክረምታዊ ልምዓትን ዕዉት ወፍሪ ምግራብ ተሰላሲሉ። ኣብ ሆስፒታል ሰንዓፈ ዘይተመሓላለፍቲ ሕማማት ንምግታእ ብዕቱብ ይስራሕ ኣሎ። ኣውስትራልያን ጃፓንን ወተሃደራውን ጸጥታውን ዝምድነአን ከደንፍዓ ተረዳዲአን። መጠን ዕብየት ቁጠባ ጀርመን ኣብ ቀዳማይ ፍርቂ 2024 ከም ዘንቆልቆለ ተገሊጹ። መንግስቲ ሄይቲ ኣብ ገለ ክፋል ሃገሩ ንዝኣወጆ ህጹጽ ናይ እዋን ሓደጋ ድንጋጌ ኣስፊሕዎ። ሚኒስትሪ ትምህርቲ ገምጋም ዓመተ ትምህርቲ 2023-2024 ብምክያድ ኣብ መደባት 2024-2025 ዘትዩ። ወኪል ኤሪና ዳንኤል ወልዱ ብመልክዕ ጸብጻብ ንዘዳለዎ ትሕዝቶ ያሲን ሳላሕ ከቕርቦ እዩ። ሚኒስትሪ ትምህርቲ ገስጋስ መስርሕ ምምሃርን ምስትምሃርን ዓመተ ትምህርቲ 2023-2024 ኣብ ዞባታት ብምግምጋም ኣብ መደባት 2024-2025 ዝዘተየሉ ኣኼባ ብ4ን 5ን መስከረም ኣብ ኣስመራ ኣቃኒዑ። ኣብቲ ሓለፍቲ ክፍልታት ጨናፍርን ኣሃዱታትን ሚኒስትሪ ዝተረኸብሉ ገምጋም፣ ሓለፍቲ ጨናፍር ዞባታትን ማእከል ሞያዊ ስልጠናታት ሳዋን ከምኡውን ኣብያተ ትምህርቲ ማሕበረ ኮማት ኤርትራውያን ኣብ ስዑዲ ዓረብን ሱዳንን ጸብጻብ ንጥፈታቶም ኣቕሪቦም። ኣብቲ ጸብጻባት ካብ መዋእለ ህጻናት ክሳብ ካልኣይ ደረጃ ዝተዓመ ስራሕ፣ መደብ ትምህርቲ ንዓበይትን ምጥፋእ መሃይምነትን፣ ኣበርክቶ ኮም ኣብ መስርሕ ምምሃርን ምስትምሃርን፣ ውጽኢት ሃገራዊ መርመራታት፣ ከምኡውን ንጥፈታት ባህሊ፣ ስፖርትን ጥዕናን ብመንጽር ዝነበረ ብልጫታትን ብድሆታትን ብዝርዝር ቀሪቡ። ተሳተፍቲ ብወገኖም፣ ኣብ ተምሃሮ ዝረአ ጉድለት ዲስፕሊን ብግቡእ ክግምገም፣ ንደቂ ኣንስትዮ መምህራን ዘጋጥም ናይ መውዓሊ ህጻናት ጸገማት ተፈቲሑ ናብ ደረጃ ሓላፍነት ዝመጻሉ መንገዲ ክናደ፣ መደባት ምምዕባል ዓቕሚ ሰብ ክድፋኣሉ፣ ናይ ትሕተ ቅርጺ ጸገማት ዘለወን ኣብያተ ትምህርቲ ምስ ኮማት ብምትሕብባር ክቃለል፣ ከምኡውን ዋሕዲ መምህራን ቋንቋ ኣደ ፍታሕ ክናደየሉ ዝብልን ካልእን ለበዋታት ኣሕሊፎም። ኣብ መወዳእታ፣ ድኻማት ተለልዩ ንምፍዋሱ ዝተጀመረ መደባት ምሕያል፣ ብባህርያዊ ሓደጋ ዝዓነዋ ኣብያተ ትምህርቲ ምጽጋን፣ በብደረጅኡ ዝወሃብ ስልጠናታት ምውዳብ፣ ከምኡውን ሃገራዊ መርመራታት ሻምናይን 12ን ክፍልታትን ውጽኢት ተምሃሮን ብግቡእ ምግምጋም፣ ኣብ ዓመተ ትምህርቲ 2024-2025 ፍሉይ ኣተኩሮ ክወሃቦ ኣብ ምርድዳእ ተበጺሑ። ወኪል ሚኒስትሪ ትምህርቲ ኣቶ ጴጥሮስ ሃይለማርያም ኣብ ዝሃቦ መዛዘሚ ቃል፣ ንኣገዳስነት ናይቲ ገምጋም ብምጥቃስ፣ ብቕዓት ትምህርቲ ንምሕያል ካብ ታሕተዋይ ደረጃ ዝብገስ ዓይነታዊ ለውጢ ንምርግጋጽ ንወለዲ ዘሳተፈ ጻዕሪ ክድፋኣሉ ተላብዩ። ኣብ ዞባ ጋሽ ባርካ ብተሳትፎ ህዝቢ፣ ሓይልታት ምክልኻልን ወፋሮ ክረምታዊ ልምዓትን ዕዉት ወፍሪ ምግራብ ከም እተኻየደ ተገሊጹ። ወኪል ኤሪና ቀዳዊ ተወልደ ብመልክዕ ጸብጻብ ዘዳለዎ ትሕዝቶ ኣሎ፣ ኣብርሃም ዓንደማርያም። ኣብ ዞባ ጋሽ ባርካ ሎሚ ዓመት ክራማት ክግረብ ካብ ዝተዳለዉ ፈልስታት ብልዑል ተሳትፎ ህዝቢ፣ ሰራዊትን ወፋሮ ክረምታዊ ልምዓትን እቲ ዝበዝሐ ከም እተተኽለን ብሓፈሽኡ ዕዉት ወፍሪ ምግራብ ከም እተኻየደን ተሓቢሩ። ወኪል በዓል ስልጣን ኣግራብን እንስሳ ዘገዳምን ኣቶ ተኸስተ ክፍለማርያም፣ ምምሕዳር ዞባ ምስ ኩሎም መሓውራቱ ምስ ቀዳምነታቱ ሰሪዑ ሳላ ዝሰርሓሉ ካብ ዝተዳለወ ልዕሊ 900,000 ፈልስታት እቲ 810,000 ከም እተተኽለ ገሊጹ። ኣብ ዞባ ጋሽ ባርካ ብጠቕላላ ሸሞንተ መደበራት ፈልሲ እኳ እንተሃለዋ፣ መብዛሕትአን ብሰንኪ ዋሕዲ ትሕተ ባይታዊ ማይን ካልእ ጸገማትን ኣብ ንጥፈት ከም ዘየለዋ ብምጥቃስ፣ ሎሚ ዓመት ክራማት ዝተተኽለ ኣብ መደበራት ፈልሲ ባረንቱ፣ ኣቑርደትን ዓዲ ንኣምንን ዝተዳለወ ምዃኑ ሓቢሩ። ኣብዚ ናይ ሎሚ ዓመት ኣብዚ መደበር ፈልሲ ናይ ባረንቱ፣ ኣቑርደት፣ ዓዲ ንኣምን፣ ሎጎ ዓንሰባ ማለት እዩ፣ ኣስታት 900,000 ፈልሲ ተዳልዩ፣ ካብዚ ኸኣ ኣስታት 810,000 ፈልሲ ከኣኒ ተተኺሉ ኣሎ። ካብ 20,000 ክሳብ 100,000 ከባቢ ሓንቲ ንኡስ ዞባ ዳርጋ ተኺለን ኣለዋ ማለት እዩ። ብሓጺሩ ዳርጋ ኩለን ንኡሳን ዞባታት ኣስታት 640,000 ፈልሲ ተኺለን ኣለዋ ማለት እዩ። ኣብዚ ናይ ሎሚ ዓመት ፍሉይ ከኣኒ ኩሎም ወነንቲ መካይን ዳርጋ ክንብሎም ንኽእል ኣብዚ ዞባ ጋሽ ባርካ ኣብ ናይ ልምዓት ዝገበርዎ ኣበርክቶ ሓገዝ ብፍሉይ ዝረአ እዩ ናይ ሎሚ ዓመት ማለት እዩ። ካብቲ ዝተዳለወ እቲ ኣስታት 700,000 ብምምሕዳራት ንኡስ ዞባታት፣ ዝተረፈ ድማ ብወፍሪ ተማሃሮ ንልምዓት፣ ሓይልታት ምክልኻልን ውልቀ ገረብትን ከም እተተኽለ፣ ኣብ ንኡስ ዞባታት ሎጎ ዓንሰባ፣ ኣቑርደት፣ ሻምብቆ፣ ባረንቱ፣ ተሰነይን ጎልጅን ተዋፊሮም ዝነበሩ ተማሃሮ ድማ ኣስታት 115,000 ፈልስታት ከም ዝተኸሉ ብተወሳኺ ኣፍሊጡ። ኣብዚ ናይ ሎሚ ዓመት ፍሉይ ዝገብሮ ከኣኒ ኩሉ ዳርጋ ዝተተኽለ ኣግራብ ናይ ምጽዳቕ ተኽእልኡ ዝለዓለ እዩ ክንብል ንኽእል። ምኽንያቱ ምስቲ ዘሎ ዝናብ ዋላ ኣብ ኣተኻኽላ እውን ሕምቕ ዝበለ ኣተኻኽላ ዝተኸለ እንተሎ ኮይኑ ኣብ ግዜኡ ማይ ስለ ዘለዎ ሱር ሒዙ ክጸድቕ ከም ዝኽእል ከኣ ዘተኣማምን ኮይኑልና ኣሎ ማለት እዩ። ንዝመጽእ ግዜ ከምዚ ናይ ሎሚ ዓመት ኩለን ንኡሳን ዞባታት ዝገበርኦ ካብኡ ንላዕሊ እንተ ደኣ ገይረን ከኣኒ ዘለና ቀላጥ መሬት ብሓጺር ግዜ ብኣግራብ ክሽፈን ከም ዝኽእል ከኣኒ የርእየካ ማለት እዩ። ኣቶ ተኸስተ ኣብ መወዳእታ ብደረጃ ዞባ ኣብ ወፍሪ ክረምታዊ ልምዓት ዝተዋፈሩ ልዕሊ 4,000 ተማሃሮ ኣብ ምዕቃብ ሓመድን ማይን ምግራብን፣ እዚ ምዕራብ ጨንፈር በዓል መዚ መጓዓዝያ ምድርን ሰብ ጸጋን ከኣ ኣብ ምጉዕዓዝ ፈልሲ ዕዙዝ ኣበርክቶ ከም ዝገበሩ ብምግላጽ፣ ሕብረተሰብ በብከባቢኡ ንዝተተኽለ ግቡእ ክንክንን ሓለዋን ክገብረሉ ኣተሓሳሲቡ። ሚኒስትሪ መሬት፣ ማይን ኣከባብን ጥዕንኡን ጽሬቱን ዝተሓለወ ማይ ኣብ ኩሉ ከባቢታት ሃገር ንምርግጋጽ ብዘካየዶ ቀጻሊ ጻዕሪ፣ ኣብ ምውዳድ ሓድሽ ፕሮጀክትታትን ምጽጋን ዝጸንሐን ዕቱብ ንጥፈታት የሰላስል ኣሎ። ንጸብጻብ ወኪል ኤሪና ዮናታን የዕብዮ፣ ሰሚር ጀማል። ኣብ ትሕቲ ሚኒስትሪ መሬትን ማይን ኣከባብን ዝነጥፍ ጨንፈር ልምዓት ቀረብ ማይ፣ ጥዕንኡን ጽሬቱን ዝተሓለወ ማይ ኣብ ኩሉ ከባቢታት ሃገር ንምርግጋጽ ይሰርሕ ከም ዘሎ ኣፍሊጡ። ዳይሬክተር ናይቲ ጨንፈር ኣቶ ምስግና ገብረስላሴ፣ እቲ ጨንፈር ኣብ 2023 2024 ንዝዓመሞ ኣመልኪቱ ንኤሪና ኣብ ዝሃቦ ሓበሬታ፣ ኣብ ዞባ ሰሜናዊ ቀይሕ ባሕሪ ኣብ እምባትካላ ን1,030 ብዝሒ ህዝቢ ዘገልግል 75 ሜትሮ ኩቦ ዝሕዝ ገንእን ጸሓያዊ ጸዓትን፣ 5,800 ሜትሮ ሻምብቆታት፣ ከምኡውን ኣርባዕተ መዐደሊ ነቑጣታት ዘጠቓልል፣ ኣብ ንኡስ ዞባ ሰረጀቓ ድማ ኣብ ጎሪታት ን1,523 ህዝቢ ዘገልግል ብጸሓያዊ ጸዓት ዝሰርሕ 30 ሜትሮ ኩቦ ማይ ዝሕዝ ገንኢ፣ 3,000 ሜትሮ ሻምብቆታትን ሰለስተ መዐደሊ ነቑጣታትን ዘጠቓልል ፕሮጀክትታት ከም ዝተዛዘመ ገሊጹ። ኣብ 2023 ተበጋጊሱ ኣብ 2024 መስርሕ ህንጸቱ ንዝቕጽል ዘሎ ፕሮጀክትታት ኣመልኪቱ ድማ፣ ኣብ ዞባ ደቡብ ዓድታት መስሓል፣ ሓድሽ ዓዲ፣ ማይ ምነ፣ ዓዲ ኹዳዳ፣ ዓዲ ተዃሉ፣ ቤት ገብርኤል፣ ገዛ መደባይን ዓዲ ዃላን፣ ኣብ ዞባ ዓንሰባ ድማ ሃበሮ ጻዕዳ፣ ባምቢ፣ ጉብጋቦ፣ መዓልዲ፣ ሮታ፣ ፈልሒቶ፣ ቅርዋትን ሓሺሻይን ኮይነን፣ ብጸሓያዊ ጸዓት ሓይሊ ኤሌክትሪክ ድሪል ናይ ኢድ ፖምፓን ከም ዝሰርሓ ሓቢሩ። ኣብ መወዳእታ ኣቶ ምስግና፣ ኣብ ዞባታት ሰሜናዊ ቀይሕ ባሕሪ፣ ማእከልን ዓንሰባን መስርሕ ጽገናታትን ምምሕያሽን ፕሮጀክትታት እውን ከም እተሰላሰለ ብምግላጽ፣ ዛጊት ቀረብ ማይ ንዘይረኸባ ዓድታት ኣብ 2025 2026 ዝተተሓዘ መደብ ከም ዘሎ ኣገንዚቡ። ዓፈ ተርእዮ ዘይተመሓላለፍቲ ሕማማትን ሳዕቤናቶምን ንምቁጽጻር ብዕቱብ ይስራሕ ከም ዘሎ ሓላፊ ክፍሊ ምቁጽጻር ዘይተመሓላለፍቲ ሕማማት ዶክተር ቢንያም ሳልሕ ሓቢሮም። ኣብ ምክትታልን ምፍዋስን ሕማማት ሽኮር፣ ልዑል ጸቕጢ ደምን ሕማም ልብን፣ ከምኡውን መባእታዊ ፍወሳ ሕማማት ዓይኒ፣ ስንን ኣዝማን ዘተኮረ መሰረታዊ ኣገልግሎት ከም ዝወሃብ ዝሓበረ ዶክተር ቢንያም፣ ቁጽሪ ሓደስቲ ተሓከምቲ ብደረጃ ንኡስ ዞባ እናወሰኸ ይመጽእ ከም ዘሎ ኣረዲኦም። ኣብዚ እዋን እዚ ልዕሊ 1,000 ተገልገልቲ ወርሓዊ ስሩዕ ምክትታል ከም ዝካየደሎም ብምሕባር ድማ፣ ሳዕቤናት ናይቲ ሕማማት ተገንዚቦም ኣብ ነፍሲ ወከፍ 6 ወርሒ ኩነታት ጥዕንኦም ከረጋግጹ ኣዘኻኺሮም። ልዑል ክብደት ሚዛንን ትሑት ኣካላዊ ምንቅስቓስን፣ ከምኡውን ልዑል መጠን ኣልኮላዊ መስተን ካልኦት ወልፍታትን ካብ ቀንዲ ጠንቅታት ስለ ዝኾኑ ክውገዱ ብምዝኽኻር፣ ተገልገልቲ ንዝወሃቦም መድሃኒት፣ ምኽርን ማዕዳን ብዝግባእ ከተግብሩ ጸዊዖም። ኣብቲ ሆስፒታል ብዝዋደድ ዘሎ ዘመናዊ መሳርሒታት ዝጸንሐ ሕጽረታት በብመድረኹ ይማላእ ብምህላዉ፣ ተገልገልቲ ካብ ዘይተደልየ ወጻኢታትን ብኽነት ግዜን ድሒኖም ከም ዘለዉ ብምሕባር፣ ኣብ መደበራት ጥዕናን ሆስፒታል ሰንዓፈን ዝወሃብ ዘሎ ኣስተምህሮታትን ጎስጓሳትን ንዝጸንሐ ትሑት ኣፍልጦ ኣብ ምምሕያሽ ዓቢ ኣስተዋጽኦ ይገብር ከም ዘሎ ኣረዲኡ። ተገልገልቲ ብግዲኦም ኣብቲ ሆስፒታል ብዝረኽብዎ ዘለዉ ኣገልግሎትን ሞያዊ ምኽርን ኣብ ጥዕንኦም ርኡይ ምምሕያሽ የምጽኡ ከም ዘለዉ ኣረዲኦም። ዝስዕብ ኣህጉራዊ ዜናታት እዩ። ዝኸበርኩም ተዓዘብትና፣ ንምክትታልኩም ደጊምና ብኽብሪ ንዕድም። ወተሃደራውን ጸጥታውን ዝምድነአን ከደንፍዓ ተረዳዲአን። እቲ ምርድዳእ ዝተበጽሐ ሚኒስትራት ጉዳያት ወጻእን ምክልኻልን ክልቲአን ሃገራት ብ5 መስከረም ኣብ ኣውስትራልያ ኣብ ዘካየድዎ ርክብ እዩ። ከም ኣካል ናይቲ ስምምዕ ክልቲአን ሃገራት ዞባዊ ጸጥታ ንምውሓስ ከም ዝሰርሓ ብምጥቃስ ንትግባሪኡ ብዕቱብ ከም ዝነጥፋ ኣርዲአን። ኣውስትራልያ ጸጥታ ኤስያ ፓሲፊክ ንምውሓስ ኣቐዲማ ምስ ኣሜሪካ፣ ደቡብ ኮርያን ጃፓንን ስምምዓት ከም ዝፈረመት ዝዝከር እዩ። ብዘይካዚ እታ ሃገር ዝተራቐቓ ሳብማሪናት ክትውንን ዘኽእላ ጸጥታዊ ውዕል ኣብ 2021 ምስ ኣሜሪካን ብሪጣንያን ከም ዝኸተመት ይጥቀስ። ህዝባዊት ሪፓብሊክ ቻይና እቲ ስምምዓት ኣንጻር ረብሓታታ ዝቐንዐ ምዃኑ ብምውቃስ ክትቃወሞን ክትከታተሎን ጸኒሓ ኣላ። ከም ሳዕቤኑ ዲፕሎማስያውን ንግዳውን ዝምድናታት ቻይናን ኣውስትራልያን ከም ዝድለ ክስጉም ከም ዘይጸንሐ ጸብጻባት የረድኡ። መጠን ዕቤት ቁጠባ ጀርመን ኣብ ቀዳማይ ፍርቂ 2024 ብምንቁልቋሉ ኣብ ዝሕታለ ከይወድቕ ክኢላታት ናይቲ ዓውዲ ስግኣቶም ይገልጹ ኣለዉ። ጃምላ ሃገራዊ እቶት ጀርመን ምስ ናይ ዝሓለፈ ዓመት ቀዳማይ ፍርቂ ዝነበረ ክነጻጸር እንከሎ ብ0.2 ሚእታዊት ከም ዝጎደለ እዮም ጸብጻባት ዘረድኡ። እቲ ምንቁልቋል ኣብ ካልኣይ ፍርቂ እውን ክቕጽል ከም ዝመስል ዝእምቱ ክኢላታት ናይቲ ዓውዲ ንዓሚቕ ቁጠባዊ ቅልውላው ዘእንፍት ምዃኑ የረድኡ። እዚ ከምዚ ኢሉ እንከሎ መጠን ዝቕባበ እውን ከም ዝድለ ክጎድል ብዘይምኽኣሉ ኣብ ህዝቢ ጸቕጢ ፈጢሩ ከም ዘሎ ተገሊጹ። ብሰንኪ እቲ ተርእዮ ሓያሎ ኩባንያታት ጀርመን ብኣሉታ ተጸልየን ምህላወን ተፈሊጡ ኣሎ። ብመሰረት ግምት ክኢላታት ቁጠባ ጀርመን ኣብ ዝመጽእ ክልተ ዓመታት እውን ዝጥቀስ መጠን ዕቤት ከመዝግብ ከም ዘይክእል ይሕበር። ቁጠባ ጀርመን ጥራይ ዘይኮነ ባጤራ ዩሮ ናይ ዝጥቀማ ካልኦት ሃገራት ኤውሮጳ እውን ብኸቢድ ተሃስዩ ከም ዘሎ ጸብጻባት ይገልጹ። ልዕሊ ክልተ ዓመታት ኣቑጺሩ ዘሎ ኲናት ዩክሬን ሓደ ካብ ጠንቅታት ናይቲ ኣብ ሃገራት ኤውሮጳ ተኸሲቱ ዘሎ ቁጠባዊ ጸገማት ምዃኑ እዩ ዝሕበር። መንግስቲ ሄይቲ ቅድሚ ሽዱሽተ ኣዋርሕ ኣብ ገለ ክፋል ሃገሩ ንዝኣወጆ ህጹጽ ናይ እዋን ሓደጋ ድንጋጌ ኣብ መላእ እታ ሃገር ከም ዘስፍሖ ኣፍሊጡ። እቲ መንግስቲ ነቲ ስጉምቲ ዝወሰደ ሰፊሕ ክፋል ናይታ ካሪብያናዊት ሃገር ብቐንዱ ከኣ ርእሰ ከተማ ፖርት ኦ ፕሪንስ ኣብ ትሕቲ ዕጡቓት ጉጅለታት ድሕሪ ምውዳቓ እዩ። መንግስቲ ሄይቲ ኣብ ዝሓለፈ ወርሒ መጋቢት ጉጅለታት ገበነኛታት ኣብ ቤት ማእሰርቲ ብዘካየድዎ መጥቃዕቲ ልዕሊ 4,000 እሱራት ድሕሪ ምምላጦም ህጹጽ ናይ እዋን ሓደጋ ድንጋገን ሰዓታት እቶ እቶን ከም ዝኣወጀ ዝዝከር እዩ። እቲ ክስተት ሳዕቤን ናይቲ ኣብታ ሃገር ተኸሲቱ ዘሎ ዓሚቕ ጸጥታዊ ቅልውላው ምዃኑ ይግለጽ። ብሰንኪ እቲ ጸጥታውን ወተሃደራውን ጸገማት ኣስታት 600,000 ሰባት ኣብ ውሽጢ ሃገር ክመዛበሉ እንከለዉ፣ ልዕሊ 5 ሚልዮን ካልኦት ንሓደጋ ጥሜት ተቓሊዖም ከም ዘለዉ ጸብጻባት ይሕብሩ። ብዘይሕጋዊ መንገዲ ካብ ኣሜሪካ ዝኣቱ ኣጽዋር ቀንዲ ጠንቂ ናይቲ ተኸሲቱ ዘሎ ቅልውላው ምዃኑ እዮም ጸብጻባት ውድብ ሕቡራት ሃገራት ዝገልጹ። ኣብ ኢድ ዕጡቓት ጉጅለታት ሄይቲ ካብ ዘሎ ኣጽዋር እቲ ዝበዝሐ ብዘይሕጋዊ መንገዲ ካብ ኣሜሪካ ዝኣተወ ምዃኑ እዮም እቶም ጸብጻባት ዘረድኡ። ነቲ ዘይሕጋዊ ሰደድ ንምግታእ ብወገን ኣሜሪካ ዝውሰድ ስጉምቲ ከም ዘየለ ናይ ቀረባ ተዓዘብቲ ይጠቕሱ። ተቐናቐንቲ ወገናት ሊብያ ኣብ መንጎኦም ተፈጢሩ ዘሎ ምትፍናን ንምህዳእ ክሰርሑ ምዃኖም ሓቢሮም። በዚ መሰረት ኣብ ውሽጢ 30 መዓልታት ብሓባር ኣመሓዳሪ ማእከላይ ባንክ ክመርጹ ምዃኖም፣ ፍልልያቶም ንምጽባብ ድማ ተወሳኺ ዝርርብ ከም ዘካይዱ ተፈሊጡ ኣሎ። ማእከላይ ባንክ ሊብያ ኣብ ዝሓለፈ ቀረባ መዓልታት ኣብ መንጎ ተቐናቐንቲ ወገናት ድሕሪ ዝተፈጥረ ሓድሽ ግጭት ስርሑ ወንዚፉ ምጽንሑ ይጥቀስ። ብሰንኪ እቲ ምትፍናን ኣብ ዝሓለፈ ወርሒ ሓምለ ዕለታዊ ኣስታት 1.5 ሚልዮን በርሚል ዝነበረ ፍርያት ነዳዲ እታ ሃገር ኣብ ወርሒ ነሓሰ ናብ ኣስታት 700,000 በርሚል ከም ዝወረደ ጸብጻባት የረድኡ። ተቐናቐንቲ ጉጅለታት ሊብያ ፍልልያቶም ንምጽባብ ከም ዝሰርሑ ኣብ ወርሒ ለካቲት ናይዚ ዓመት እዚ ድሕሪ ምግላጾም፣ ጸጥታ ናይታ ሃገር ብቐንዱ ከኣ ጸጥታ ርእሰ ከተማ ትሪፖሊ ብኸፊል ሃዲኡ ምጽንሑ ጸብጻባት የረድኡ። ብኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶ ኣብ 2011 ኣብ ሊብያ ድሕሪ ዘካየዶ ምትእትታው፣ እታ ሃገር ኣብ ዓሚቕ ጸጥታውን ወተሃደራውን ቅልውላው ከም እተሸመመት ይፍለጥ። ኣብ ሕቡራት መንግስታት ኣሜሪካ ብሕታዊ ዋንነት ብረት ብዝጠንቁ መጥቃዕትታት ዝስዕብ ሰብኣዊ ክሳራታት እናዓረገ ይመጽእ ከም ዘሎ ተገሊጹ። እዚ ዝተሓበረ ብ4 መስከረም ኣብ ክፍለ ሃገር ጆርጅያ ኣብ ዝርከብ ቤት ትምህርቲ ብዝተፈጸመ መጥቃዕቲ ፈኩስ ብረት ኣርባዕተ ሰባት ክቕተሉ እንከለዉ ትሽዓተ ከም ዝቖሰሉ ድሕሪ ምቅልሑ እዩ። ነቲ መጥቃዕቲ ዘካየደ ጥርጡር ኣብ ትሕቲ ቀይዲ ከም ዝኣተወ ክፍለጥ እንከሎ፣ መንቀሊ ናይቲ ፍጻሜ ግና ዛጊት ኣይተረጋገጸን ዘሎ። ኣብ ኣሜሪካ ኣብ 2023 ልዕሊ 300 መጥቃዕትታት ፈኩስ ብረት ኣብ ኣብያተ ትምህርቲ ከም እተኻየደ ጸብጻባት ይሕብሩ። እቲ ኣሃዝ ንብሕታዊ ዋንነት ፈኩስ ብረትን ንዕኡ ዘመሓድር ልሕሉሕ ሕግን ዘጉልሕ ምዃኑ እዮም ናይ ቀረባ ተዓዘብቲ ዘነጽሩ። ኣብ ኣሜሪካ ዓመታዊ ልዕሊ 40,000 ሰባት ብመጥቃዕትታት ፈኩስ ብረት ከም ዝቕተሉ፣ እዚ ድማ ኣብታ ሃገር ብሕታዊ ዋንነት ብረት ቀንዲ ጸጥታዊ ስግኣት ኮይኑ ከም ዘሎ ዘመልክት ምዃኑ ይጥቀስ። ኣብ ደሴታዊት ሃገር ፓፑዋ ኒው ጊኒ ትማሊ 5 መስከረም 6.2 ሬክተር ዝዓቐኑ ምንቅጥቃጥ ምድሪ ተኸሲቶም። በቲ ኣብ 13 ኪሎ ሜተር መዓሙቕ ዝተኸስተ ምንቅጥቃጣት ዝወረደ ሰብኣዊ ክሳራታት እኳ እንተዘየለ፣ ንዋታዊ ዕንወት ከም ዝሰዓበ ሰብ መዚ እታ ሃገር ሓቢሮም። እቲ ምንቅጥቃጥ ኣብ ፈለማ ሓደጋ ሱናሚ ከየስዕብ መጠንቀቕታ ተመሓላሊፉ ምንባሩ ድሕሪ ግና ከም እተላዕለ ተገሊጹ። ፓፑዋ ኒው ጊኒ ሓደጋታት ምንቅጥቃጥ ምድሪ ብብዝሒ ኣብ ዝኽሰተሉ ጂኦግራፊያዊ ከባቢታት እትርከብ ኮይና፣ ብሰንኩ ህይወት ብዙሓት ሰባት ከም ዝጠፍእ የረድኡ። ዜናዊ መሰናዶና ንምዝዛም ቀንዲ ነጥብታቱ። ሚኒስትሪ ትምህርቲ ገምጋም ዓመተ ትምህርቲ 2023-2024 ብምክያድ ኣብ መደባት 2024-2025 ዘትዩ። ኣብ ዞባ ጋሽ ባርካ ብተሳትፎ ህዝቢ፣ ሰራዊትን ወፋሮ ክረምታዊ ልምዓትን ዕዉት ወፍሪ ምግራብ ተሰላሲሉ። ኣብ ሆስፒታል ሰንዓፈ ዘይተመሓላለፍቲ ሕማማት ንምክታብ ብዕቱብ ይስራሕ ኣሎ። ኣውስትራልያን ጃፓንን ወተሃደራውን ጸጥታውን ዝምድነአን ከደንፍዓ ተረዳዲኤን። መጠን ዕቤት ቁጠባ ጀርመን ኣብ ቀዳማይ ፍርቂ 2024 ከም ዘንቆልቆለ ተገሊጹ። መንግስቲ ሄይቲ ኣብ ገለ ክፋል ሃገሩ ንዝኣወጆ ህጹጽ ናይ እዋን ሓደጋ ድንጋጌ ኣስፊሕዎ። ሓፈሻዊ ዜናዊ መሰናዶና ኣብዚ ተዛዚሙ ኣሎ። ዝኸበርኩም ተዓዘብትና፣ ንስለ ምክትታልኩም ነመስግን። ብሩኽ መዓልቲ።